በስም አብ ወወልድ ወመንፈስ ቅዱስ አህዱ አምላክ። እዚ ቢቢዘን ፕሮዳክሽን ንዑስ ክፍሊ ሚድያ ተጣልዩ ዝቐርብ መንፈሳዊ ትረኻ እዩ። ስለ እታ መዓልቲ ነቲ ኣብ ውሽጠይ ዝመጽእ ዝነበረ ሓሳብ ክበኣሰልኽ ሓዘኒ ክሳብ መዓሰይ ከምዚ ኢለ ንምንታይ ህይወተይ ላንጋላንጋ ዝኸውን እናበልኩ ጀሚረ ኣብ መዓልብኡ ዘይብጻሕ ክዎ ትምኒታተ ይቀጽልክዎ። ሕልሚ ጥዑም እዩ፣ ኣብኡ ምንባር ጽቡቕ ይበልኩ ውሽጠይ። ዓለም ወኒነ ሓንሳብ ሃብታም ይኸውን ተደልየ ናብ ጠፈር ይድብ ኣሎ ዝበሃል ጽቡቕ ነገር ተመኒ ይወደ እዩ። አንቱም ሰባት ሓደ ሓደ ጊዜ ክሓስቦ ከለኹ እንኳዕ ሕልሚ ተፈጥረ ዝብለሉ እዩ። ክንደይ ባህግታት ብሕልሚ ንረኽቦ! ኣቤት ክጥዕም! ኣብ ከምዚ ኩነታት ከለኹ ሃንደበት ደወል ክድወል ሰምዐኹ። ሰንበት ምዃን እዩ፣ ሰዓት ኣኺሉ ንምእመናን ብደወል ተበስር ከም ዘላ ፈለጥኩ። ብኽቱር ሕርቃን ነቲ መተርኣሰይ እናሃረምኩ ዓዊለ ኣሕ በልኩ። ኣብቲ ኣዝዩ ጥዑም ምቁር ዝኾነ ናይ ሕልሚ ዓለመይ ስለ ዝተኸለፍኩ ከም ልማደይ ነጸላይ ተኸዲነ መጽሓፍ ጸሎተይ ሒዘ ተበገዝኩ። ስለ እቲ ኩሉ ዝነበረ ሕልሚ ጋደ ክኾነለይ እናተመነኹ ኣብ ቤቱ በጻሕኩ። ውሽጢ ኣቴ ጸሎተይ ኣብጺሐየን ዝግበር ዝነበረ ምንቅስቓሳትን ዝዝየም ዝነበረ ዜማታትን ክሰምዕ ጀመርኩ። ሊቃውንቲ ቤተ ክርስቲያን ወኣመ ምጽአቱ ሰለወልደ እጓለ እመሕያው ይትከወስ ኃይለ ሰማያት ወምድር አሜሃ ይበክዩ ኩሎም ኃጥኣን ምድር ወይ ወርድ እግዚእነ እምሰማይ ዲበ ምድር በትእዛዙ ወበቃሉ ወበኣይላፈ መላእክቲሁ በንፋተ ቀርን ዘእምሃበ እግዚኣብሔር ይምሃረኒ ኣብ በይእቲ ሰዓት እሞተ ኃጢአት እስመ ገባር ሕይወት። ወዲ ሰብ ኣብ ዝመጸሉ ጊዜ ናይ ሰማይን ምድርን ሰራዊት ክናወፅዮም ሽዑ ኣብ ምድሪ ዝነብሩ ሓጣን ክበኽዮም ጐይታ ድማ ምስ ኣይላፍ መላእኽቲ ብትእዛዙን ብቓሉን መሠረት ካብ ሰማይ ናብ ምድሪ ክወርድ እዩ። ድምፂ መለኸት ክስማዕ እዩ። ንሱ ናይ ህይወት በዓል ቤት እዩ። ኣብታ ሰዓት እቲኣ ንሱ የድሕነና። ናይ ህይወት ነገር ስቕኢልካ እዩ። እንድሕር ኣብ ምጽአቱ ከም ዝሃሊ ዳ ቅድም ቀዳድም ጽድቁን መንግስቱን ምድላይ እምበር ግን እኮ እዚ ሓሳብ ዝሓስቦ ኣብ ቤተ ክርስቲያን ምህፃኩ እዩ። ንምንታይ ግን ከምኡ ይኹም? ሰይጣን ክብል ወሪድዎ ሰይጣን ኩሉ ግዜ ንሰይጣን ትረኸመ ክንክነብር በዕለይ ደኣ ኢለ ገና ሓሳባተይ ከይወዳእኩ ሊቃውንቲ ቤተ ክርስቲያን መዝሙር ወዲኦም ቅዳሴ ተጀሚሩ። ኩሉ ብተመስጦ እናተኸታተልኩ ኣብ ፍርቂ ቅዳሴ ክልተ ዲያቆናት ከምዚ ኢሎም ክሰብኩ ጀመሩ። እግዚኣብሔርስ ገሃደ ይመጽእ ወኣምላክ ነሂ እያረምም እሳት ይነድድ ቅድሜሁ። ኣምላኽ ክመጽእ እዩ ግና ኸ ሰላሕ ኢሉ ኣይኮነን ዝመጽእ። ኣብ ቅድሚኡ ዝበላዕ ሓዊ ኣሎ፣ ህወብላ ንፋሱ ይኸቦ። እንታይ ድዩ መዓልቱ? ከመይ ከዝፈርሕ ዘሎ! ቅድም ሊቃውንቲ፣ ድሓር ዲያቆናት፣ ስለምንታይ ኩሉ ዝተኣሳሰረ ኮይኑ ይገርም። ኣብዛ ሰዓት እዚኣ ጐይታ ዓለም ክርስቶስ ወሪዱ እንታይ ትደሊ እንተ ዝብለንስ
እንታይ ምበልኩ? እዚ ኩሉ ሰሚዐ ኣብ ሕልመይ ደሞ ነበርኩ። ወላ ሰብ ናይ ጋደ ዓለም ገና ንሕልናይ ብባሕሪ ሓሳባት ኣጨነቅክዎ። ከምዚ ኢሉ ቅዳሴ ወዲኡ ስብከት ተጀመረ። ጌተሰማኒ ናብ እትብሃል ቦታ ብምኻድ ንደቂ መዛሙርቱ ኣብ እግረት እምባ እንደገዲፉ ንጴጥሮስን ያዕቆብን ዮሃንስን ምስኡ ወሰዶም። ኣብኡ ድማ ጸለየ። ንዓቶም ንቑሑ ጸልዩ ብምባል ካብኦም ፍንትት ኢሉ ኦሆ ኣቦይ ነዛ ጽዋዕ ካባይ ሓለፋ በለ። ስለምንታይ ናብቲ ካልእ እምባ ተሳኢኑ? ወይስ ዘይተፈልጠ ምስጢር ኣሎ? መቸም ከምዚ ናይ ዘመንና እምባ ኤቨረስት ኪሊማንጀሮ ኣይከውንን። ጐይታ ዝሓረዮ ካብ ኮነ ኣብዙይ ቅዱስ ቦታ ክኸውን ኣሎ። ሕርየት ሰለስተ ሃዋርያት ከ ብምንታይ መለክዕ እዩ? ኣብ ሓንጎለይ ዝጋማዳሕ ዝነበረ ሓሳባት እናሰላሰልኩ ትምህርቲ ይቕጽል። ኣብ እግሪ እቲ እምባ ቤተ ፈጋን ቢታንያን ዝበሃላ ቦታ ኣለዋ። ብናይ ኣውሊዕ ኣግራብ ዝተሸፈነ ኣዝዩ ልሙዕ፣ ካብቲ ዝሩባቤል ዝሰርሖ ቤት መቕደስ 75 ሜትሮ ከባቢ ልዕል ኢሉ ዝርከብ ኮይኑ ንጉስ ዳዊት ካብቲ ብቕንን ህርፋን ስልጣን ዓዊሩ ዝነበረ ወዱ ኣቤሴሎም መታን ካድም ዝተዓቕበሉ እምባ እዩ። ጐይታ ኣብ ግዜ ሆሳና ናብ ኢየሩሳሌም ብዓብ ክብሪ ተዓጅቡ ዝኣተወ ካብዚ እምባ እዩ። ናብ ሰማይ ዝዓረገሉ ኣብ መወዳእታ ዓለም እውን ናብቲ ሓዳስ ዓለም ንዘፍቅሮምን ንጽበይዎን ነፍሳት ቅዱሳን ንምስጋር ኣብዚ እምባ እዚ እዩ ዝግለጽ። እዚ እምባ እዚ ብወገን ምብራቕ ኢየሩሳሌም ዝርከብ ኮይኑ ናይ ምጻቱ ነገር ከመይን ብኸመይን ከም ዝኸውን ናይ መወዳእታ ዓለም ምልክቱን ነዲዩ ቅድስት ድንግል ማርያም መላእኽቲ ሊቃነ መላእኽቲ ኣኸቲሉ ሕቡኣት ኣስማቱ ዝነገረሉ ፍሉይ እምባ እዩ። ከምኡ ምዃኑ ድማ ካብ ዓብዪ ጾም ዝርከብ ሰናብቲ ኣብ ማእከል እትርከብ በዚ መጸውዒ ተዋሂብዋ ደብረ ዘይት ብምባል ትጽዋዕ። ክብል ናይ ዕለቱ መምህር ትምህርቱ ምስ ወድአ ንቑሩብ ደቓይቕ ምስ ነፍሰይ ዓሊለ ክምኽራ ፈቲነ። ኣቤት ምስጋኻ ዘሎ ውግእ ክኸፍእ ግን ከምቲ ቃል መጽሓፍ ቅዱስ ዝብሎ በቲ ሓይሊ ዝበኒ ክርስቶስ ንዂሉ ክኽእሎ እየ። ንዘይተመልሱ ሕቶታተይ መልሲ ክረኽበሎም፣ ንዝጀመርክዎ ጉዕዘይ ከየቋረፅኩ ኣብ ውድቀት ምትንሳእ ከም ዘሎ ኣሚነ ሕይወተይ ከማእዝን ቆሪፀ ተበጊሰ ኣለኹ። ስብሃት ለእግዚኣብሔር ወለ ወላዲቱ ድንግል ወለ መስቀሉ ክቡር።